ምሕዝነቶም ንከባቢ 10 ዓመት ዝኸደ እዩ። ልክዕ ካብ ሓንቲ ማሕፀን ዝተወለዱ መያቱ ኣብ ዝኾነ ኣጋጣሚ ተፈላልዮም ኣይፈልጡን። ወድን ጓልን መሓዝ ክኾኑ ይኽእሉ ዶ ንዝብል ሕቶ ንኦም ዝምልከት ኣይኮነን። ይስሕቑ፣ ይጻወቱ፣ ይደጋደጉ፣ ኮታስ ብናይ ኣንጻር ጸወታ ስምዒት ገዲፍካ ብክፉት መንፈስ ደስ ዝብል ህይወቶም ዘሕልፉ ነይሮም። የግዳስ ጓል መሓዛኣ ብስራሕ ንሓደ ወርሒ ናብ ካልእ ቦታ ምስ ከደ ምስ ሓደ ተላልያ ቀልጢፋ ዓራት ክድይብ ግዜ ኣይወሰደትን። ከም ውፅኢቱ ከዓ ጠነሰት። ግና ኣብ ሓንጎላ ፈጺሙ ስለ ዘይነበረ ክትቅበሎ ኣይከኣለትን። ንምእማኑ ተጸጊማ ክሳዕ ዝኣኽላ ቤና ነብዐት ገኣረት። መብኪኣ ምኽንያት ከዓ ኣቦኣ ነዚ እንተሰሚዑ ሓኒቑ ፈረጥ ከም ዘብላ ስለ ትፈልጥ እዩ። ብምሂር ፍርሒ ናይ ውሽጣ ኣብ ውሽጣ ጌራ ናብቲ ዘጥነሳ ሰብ ምስ ከደት ኣብቲ ርእሲ ዘላታ ተወሰኸታ ከም ዝበሃል ምስ ማንም ዜርኪ ዝጠነስክዮ ንዓይ መጺኺ ከተልግብለይ ገጽክን ልምጽማጽክን ክርእየኪ ኣይደልን ስለ ዝበላ ኩሉ ነገር ሕውስውስ በላ። ኣቦኣ ይኹን ዶ ኣቦኡ ዝኣመነሉ ህፃን ክተምጽእ ብዘይብኡ ምጥናሳ ጥራሕ ብቀሊሉ ክገድፋ ከም ዘይኮነ ስለ ትፈልጥ ሕርር ኩምትር በለት። ኣህ ጓል ኣንስተይቲ ትረኽቦ መከራ እንዳበለት ካብ ምስትምሳል እውን ኣደይ ወዓለትን። የግዳስ ነብዒ ዘምጽኦ ለውጢ ስለ ዘየለ ደጊመ ክውከሶ ኣለኒ ኢላ ናብቲ ዘጥነሳ እኳ እንተኸደት ምሽ ገጻ ድምጻ ከማን ክሰምዕ ከም ዘይደሊ ኣግባ ዓቢኡ በቲ ክንዲ ገለ ኢዱ ክሳዕ ኣወንወን ዝብላ ጸፊኡ ምስቲ መሬት ምስ ኣሰኣማ ኣንታ በጃኻ ነቲ በፍንጫ ዝወፅእ ደም እንዳጸረገት እንተለመነት እኳ ኣይሰሙን ሳልስቲ ጠኒሰ ክብል ኣይተሓፍረን እንዳበለ ንፈውሲ መሓላ እኳ ኣይደንገጸን። ቁልሕ ካይበላ ገዲፍዋ ካብ ቅድሚኣ ተሰውረም። ዓቕላ ኣጽቢባ ብጣዕሚ ተወጠረት፣ ሓዘነት፣ ሓረቐት፣ ደጋጊማ ነብዐት። የግዳስ ዋላ ሓደ ፍታሕ ክኮን ኣይከኣለን። ድሕር ክንደይ ግና ነብሳ ምስ ኣረጋግአት ሓደ ዓብዪ ሓሳብ ኣምጽአት። የግዳስ ገና ኣብ ኣእምሮኣ ከሎ ስለ ዘስካሕክሓ ይትረፈኒ በለት። ኮይኑ ግና ውሽጣ ኣንታ ሓፍተይ ኣሻ ዲኺ እሞ ወዲ ካብ ዘይኣመነልኪ እንታይ ኢኻ ክትገብሪ? ኣቦኻ ኸ ብቐሊሉ ይገድፈኪ ዶ? ካብ ኣቦ ዘይብሉ ዝዓቢ እዚ ዝሓሰብኪ ሓሳብ ጽቡቕ እዩ። ስለዚ ኣይትሰከፊ ኣጆኺ ጸገም የብሉን እንዳበለ ምስ ኣተባብዓ ክትውዕሎ ኣብ መደምደምታ በጽሐት። ከምታ ዝሓሰበታ እውን ብንግሁ ተሲኣ እንዳ መሻጢት ከይዳ ተመሻሺጣ ሓድሽ ኣዝዩ ስምዒት ወዲ ተባዕታይ ዘነቓቕሕ ክዳን ገዚኣ ተመለኻኺዓ ኣብ ነቲ ንመሓዛኣ ዝቆጸረቶ ሆቴል በጽሐት። ወዲ ንፈለማ ግዜ ካብ ዝፈልጣ ውድድር ስነ ጽባቐ ከተካይድ ዝመጸት እንትትመስል ከም ጸሓይ ደሚቓ ከም ሉል ኣንጸባሪቓ ምስ ረኣየ ንሳ ድያ ካልእ እንዳተማእተአ ከሎ ድሌታ እውን ንሱ ስለ ዝነበረ ብፍሽኽታ ኣነ ኣጆኻ እንዳበለት ኢዳን ምእጉርታን ንሰላምታ ምስ ሰደደት እቲ ተነስኒሳቶ ዝነበረት ጥዑም ጨና ሂቡ ምስ ገደፍዎ ከምዛ ዕምባባ ዝረኣየ ንህቢ ቀልጢፉ ክፍንዋ ኣይመረጸን። የግዳስ ጥዑም ዶ ይጽገብ ኮይኑ ናብ ቦትኡ ክምለስ ስለ ዝነበረ ኮፍ እንዳበለ ሎሚ ደኣ እንታይ ተረኺቡ መሓዛይ ማዕረ ክንድዚ ምስ በላ ክንደይ ግዜ ደኣ ወዘልዘል ኢለ ክትርእየኒ ጽባቐ ናባ ክረንኤካ ምስ በለቶ እንዳሰሓቐት ብዘይብኡን ጽብቕቲ ንመዓልቲ ክንደይ ኣወዳት ከም ዘፍጥጡልኪ ትፈልጢ ዲኺ? ሓንሳ ሓንሳ እኮ ኣነ ከማን ሜሳ ይኮኖም ይኸውን ምስ በላ ንስኻ ግዳ ወይ ኣይጥርንፈኒ ወይ ኣይትፍንወኒ ምስ በለቱ ሕጂ እውን እንዳሰሓቐት ኣላ መሓዛ ኣበይ እሞ ግና ትፈልጢ ብጌጋ ከማን ብካልእ ዓይኒ ርእየኪ ኣይፈልጥን። መሓዛ ጥራሕ ዘይኮንክስ ንእሽተይ ሓፍተይ ኮንኪ ክትስምዕኒ ምሳኺ ዘላለኒ ኣምላኽ ይመስገን በላ። ትሓስበሉ ዘላ ከይፈለጠ ምስኪናይ ወዲ ብንጹሕ ልቢ ምሽ ሓቅኻ በለት። ብውሽጣ እኳ እንተደንገጸትሉ ኮይኑ ግና ግድን ክገብሮ ኣለኒ ስለ ዝበለት ዋላ ሓደ ናይ ድንጋጸ ምልክት ከይስምዓ ምስ ነብሳ ተረዳድአት። ስምዓኒ ዶ መሓዛይ፣ ኣነ ንስኻንሲ ከም መሓዙት ድሌትና ኢና ንገብር፣ ንጻወት፣ ንደጓደል፣ ኮታስ እንታይ እሞ ዘይንገብር? ግናሲ ሕስብ ከብሎ ከለኹ ተሳዒምና ዘይንፈልጥ ከማን ምስ በለቶ ንሰምዖ ክኣምን ስለ ዝተጸገመ ኣብ ሓንጎሉ እውን ስለ ዘይነበረ ክሳብ እቲ ዝሰትዮ ዝነበረ ማይ ዝስርቆ እንታይ ምስ በላ ብስንባደ ብሕጽር ዝበለ ቅድሚ ሕጂ ተሳዒመ ስለ ዘይፈልጥ ተመክሮ ኮነኒ ሎሚ ክትስዕመኒ ኢኻ ምስ በለቶ ዝብሎ ጠፊእዎ ስቕ በለ። እምበርከታ ዝፈልጣ መሓዛ ድያ እንዳበለ ምስ ነብሱ እዋእ እንታይ ሓሲብኪ ደኣ ምስ በላ እንታይ ክሓስብ ደኣ ወረ ግደፎ ኣነ ከማን ሰዓመኒ ኢለካ ምስ በለቶ ደጋጊሙ ቀው ኢሉ ጠመታ እሞ ኩሉ ነገራ ምስ ረኣየ ንከምኡታት ዝዕድም ነገር ኮይኑ ስለ ዝረኸቦ ከይተረድኦ ከምዛ ምንኣስ ሓፍተይ ክብል ዘይጸንሐ ስምዒቱ ክለዓሎ ጀመረ። እንታይ ደኣ ስቕ ኢልካ ደሓን ግደፎ ኣብ ካልእ ዘይፍትኖ ንስኻ ከለኻኒ ኢለ እምበር ምስ በለቶ ምስዓም ጥራሕ ግና ምስ በላ እወ ምስዓም ጥራሕ በለት። ኣብ ምስዓም ደረጃ እንተተበጺሑ ዝተረፈ ባዕሉ ክመርሓና እዩ ስለ ዝበለት ብታሕጓስ ተሰማምዐት። ኮይኑ ግና መረሳሰኒ ክንሰቲ ኣለና ስለ ዝበለት ቀቀዲሓ እንዳሃበት ንኡ ኣስኪራ ናብቲ ናይቲ ሆቴል ዓራት ተተሓሒዞም ማዕጾ ከፊቶም ኣተዉ እሞ ክልቲኦም ናብ ዓራት ተደርበዩ። ከምታ ዝሓሰበታ እውን ግንባሩ ኣይትበል መላእ ገጹ ክትስዕሞ ከምኣ ኢላ ወግሐት። ንጽባሒቱ ክልቲኦም ኣብ ሓንቲ ዓራት ተሓቋቒፎም ከም ማይን ጸባን ተዋሂዶም ነብሶም ምስ ረኸብዋ ወዲ ብስንባደ እንታይ ንገብር ኣለና እንዳበለ ካብ ሰብነቱ ኣልዩ እንተተዛረበ እኳ ድሕሪ ማይ ናብ በዓቲ ኮይንዎ ነገሩ ርእሱ ደፊኡ ኣጽቀጠ። ኣብ ክልተ ሰሙን ግና ምናልባት ንካልእ ሰብ ሓጎስ ንኡ ግና መርድእ ዝኾኑ ዘረባ የእዛኑ ቀዲዱ ክወጽእ ክሳብ ዝደሊ ሰምዐ። ምሽ ክሓስቦ ሓሊሞ ከማን ኣይፈልጥን። ከምዛ 100 ኩንታል ዝተጻዕኑ ክብድብድ በሉ። ብጌጋ ዘይስማዕ ሰሚዑ ከይኮን ከጻሪ እኳ እንተፈተነ የግዳስ ዘይትቅየር ዘይትልወጥ ዘረባ ምስ ኮነ ኣው ኢልካ የእዊ የእዊ መጹ። ነብሱ ከይከኣለ ካልእ ሰብ ከምጽእ ብፍጹም ዘይሕሰብ ኮኑ። ስነ ኣእምራ ይኹን ቁጣ ኮታስ ንዋላ ሓደ ድልው ኣይኮነን። ዕላምኡ ካልእ እምበር ከምዚ ደቦላ ክሰምዕ ስለ ዘይኮነ ንምእማኑ ክሳብ ዝጽገም የዕገርገረ። የግዳስ እታ ምሸት እንታይ ከም ዝገበረ ስለ ዝፈልጥ ብጀካ ነታ መዓልቲ ምርጋም ንመሓዝኡ ገጽ ክከልኣ ኣይደለየን። መሓዝኡ ጥራሕ ዘይኮነት እውን ኩሉ ነገሩ ስለ ዝኾነት ዋላ ደኣ ኣብ ዘይተጸበዮ ግዜ ዘይሓሰቦ ናጤባ እንተወረዶ ካብ ወረደ ዝግበር የለን ኢሉ ፈቲ ከይፈተወ መወዳእትኡስ ውሉዱ ብሰላም ከዕቢ ምስ ነብሱ ተረዳድአ። ንሳ ግና ግብራ ኣጸቢቓ ስለ ትፈልጥ ብጣዕሚ እኳ እንተደንገጻ ግና ብዘይ ኣቦ ካብ ዝዓቢ ሓንቲ ዘላትኒ ኣማራጺ ንሳ እያ ስለ ዝበለት ዋላ እኳ ደጋጊሙ እንተደንገጻ ኣቦ ናይዚ ጥንሲ ንሱ ኢላ ንነብሳ ዘእመነታ። ብከምዚ ቁሩብ ምስ ከዱ ግና እታ ኩሉ ግዜ ዳይሪ ትጽሕፈላ ኣብ ካፈ ኮይኖም ሻሂ እንዳሰተዩ ከለዉ ቴሌፎን ስለ ዝተደወለላ ክትዛረብ ኢላ ምስ ወጸት ኣብ ቅድሚኡ ስለ ዝረኣየ ክሳዕ ትመጽእ ብምባል ሕልፍ ሕልፍ ኢሉ እንዳገንጸለ ዘስሕቕ ዘገርም ዘሕዝን ነገር ከንብብ ጸኒሑ። ኣብ ሓንቲ ገጽ ምስ በጽሐ ግና ንዘንብቦ ክኣምን ስለ ዝተጸገመ ብስንባደ ነታ ዳይሪ ደርበያ እሞ ተመሊሱ ተቀላጢፉ ኣልዒሉ እንዳንበበ ከሎ ዘረባ ወዲኣ ሕሩግ ምስ በለቶ ኢዱ ኣልዒሉ ብጽፍዒት ከላድዳ ሓሰበ እሞ መሊሱ ግን ኣንሳሒቡ ከፍጥጠላ ጀመረ። ከምዛ ብሰላም ዘይገደፈቶ ካልእ ተቐይሩ ምስ ጸንሓ እንዳገረማ፣ "ደሓን ዲኻ ደኣ?" ምስ በለቶ፣ "ምሳኸ እንታይ ደሓን ኣሎ? እንታይ እዚ ኣብዚ ተጻሒፉ ዘሎ?" ምስ በላ፣ ሽዑ እንታይ ከም ዝኾነ ስለ ዝተረድኣ ኣብዛ ጽፍራ ክትኣቱ ስለ ዝደለየት ብስክፍታ ድንን በለት። "ኣቲ ንዓኺ እኮ እዚ እንታይ እዩ?" ምስ በላ ግዳ እንዳጓጠጠ፣ "ኩሉ ኣንቢብካዮ ዲኻ? እንታይ እሞ ክብለካ እየ?" ምስ በለቶ፣ "ኢልኪ ኢልኪ ከኣስ ግርሕነተይ ርኢኺ ዘይውላደይ ክትሕቑፍኒ። ኣቲ እንታይ ገበርኩኺ? ኣቲ ዘሕለፍናዮ ምሕዝነት ዘይትርኢ? በጃኻ ተረድኣኒ" እንዳበለት ንብዓታ እኳ እንተንጠብጠበት ክሰምዓ ኣይከኣለን። ገዲፍዋ ደኣ ጸርጸር እንዳበለ ካብቲ ካፈ ወጸ። በጃኻ እንዳበለት ከይትስዕቦ የእጋራ ተኣሳሲሩ ምኽኣል ስለ ዝከልኣ፣ ክሳብ ኣብቲ ካፈ ዘሎ ሰብ ብኣግርሞት ዝዕዘብዋ ዘእብድዋ በቃ ደጋጊማ በኸየት። መወዳእትኡ ግና በጃኺ ስቕ በሊ እንዳበሉ ስለ ዘረጋግእዋ ሰላሕ እንዳበለት ንገዝኣ ተበገሰት። ደጋጊማ እንተደወለትሉ ቤን መልእኽቲ እንተጸሓፈት ክምልሰላ ኣይከኣለን። መሓዛይን ኩለንትናይ ከሲረ እንዳበለት ኣብ ሓዘን ከላ ግና ምእንቲ ምሕዝነትናን ዘሕለፍናዮ ግዜ ክብል ይቕረ ኢለልኪ ኣለኹ። ጽቡቕ ነገሩ ዋላ ደኣ ኣብ ሓንቲ ዓራት ንደቅስ እምበር እቲ ዝገበርናዮ ነገር ዘይምህላው ዳይሪኺ ዘይትሕሱ እንተኾይና ማለት እዩ። ግናስ ኣብ ልዕሊ ዝፈትወኪ መሓዛኺ ሕማቕ ሓሲብኪ ብሓቂ ትጋገኺ። ጸላኢ ካብ ርሑቕ ኣይመጽእን እዩ ክበሃል ብሓቂ እዩ። ንጹሕ ልበይ ኢኺ ኣድሚኽዮ። ብዝኾነ ድሕሪ ሕጂ ጓል ንኸይኣምን ስለ ዝገበርክኒ የመስግነኪ። እንተ ምሕዝነት ዶ ገለ መለ ትብሊ ግና ድሕር ደጊም ከይትሓስብዮ። እምነተይ ሸጥኪ በሊዕክዮ ኢኺ። እንተ ኽኢልኪ ነቲ ዘጥነሰኪ ከተእምንዮ ፈትኒ። እንተ ኣቢኪ ኸኣ ብሕጊ ደረጃ ክትሓጋገዘኪ ይኽእል እየ። ምናልባት ንሱ ናይ መወዳእታ መራኸቢና ክኸውን ይኽእል እዩ። ንልቢ ክኾነኪ ግና ንምንታይ ኣብ እሳተ ገመራ ክትኣትዊ ኣብ ገምገም ጸድፊ ዘይትህልዊ? ነቲ ከድሕነኪ ኢዱ ንዘርግሓልኪ ሰብ ግና ተስፋ የብለይን ኢልኪ ለኪምክዮ ካብ ምኻድ ተጠንቀቒ። ኣነ እውን ካብ ድሕሪ ሕጂ ከባቢየይ ጽቡቕ ገይረ እንዳተዓዘብኩ ክኸይድ እየ። ሰናይ ህይወት ይምነየልኪ ዝብል መልእኽቲ ዝሰደደላ ምስ ኣንበበት፣ ዘይውጽእ ጣዕሳ ኣብ ልባ ወቂራ፣ ንብዓት ቀለም ኣልታ ገይራ፣ ህይወት እንታይ ከም ትፈርዳ ክትጽበ ጀመረት።